እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ሓሙስ 18 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታት። ትማሊ ኣብ መወሸቢ ማእከላት ብዝተገብረ መርመራታት 16 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ሆስፒታል ዓዲ ዃላ ዝተዋደደ መዕቆቢ ናጽላታት ኣብ ድሕነት ዕሸላት ዓብዪ ኣስተዋጽኦ ይገብር ኣሎ። ኣብ ወጻኢ ዝነብሩ ዜጋታት ኣስታት 300,000 ዶላር ኣሜሪካ ንሃገራዊ ማሕበር ሓርበኛታት ስንኩላን ኲናት ወፍዮም። ፕሬዚደንት ታንዛንያ ጆን ማጉፉሊ ብሕማም ኣብ መበል 61 ዓመት ዕድመኡ ዓሪፉ። ፕሬዚደንት ቱኒዝያ ኣብ ሊብያ ናይ ክልተ መዓልታት ናይ ስራሕ ምብጻሕ ይፍጽም። ኣሜሪካ ብፈተነታት ምትእትታዋ ፕሬዚደንታዊ ምርጫ 2020 ንመንግስቲ ሩስያን ፕሬዚደንት ቭላድሚር ፑቲንን ከሲሳ። ሓበሬታ ካብ ሚኒስትሪ ጥዕና። ትማሊ 17 መጋቢት ኣብ መወሸቢ ማእከላት ዞባታት ማእከልን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 16 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 11 ኣብ ኣስመራ ዞባ ማእከል፣ ሓሙሽተ ኣብ ዞባ ጋሽ ባርካ ማለት ሰለስተ ኣብ ኦም ሓጀር፣ ክልተ ድማ ኣብ ኣዲባራ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 39 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3,078 በጺሑ ኣሎ። 2,770 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 301 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 17 መጋቢት 2021። ኣብ ሆስፒታል ዓዲ ዃላ ዝተዋደደ መዕቆቢ ናጽላታት ኣብ ድሕነት ዕሸላት ዓብዪ ኣስተዋጽኦ ይገብር ኣሎ። ወኪል ኤሪና ትርሓስ መንግስቱ ንዘዳለወቶ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ሆስፒታል ዓዲ ዃላ ዝተዋደደ መዕቆቢ ናጽላታት፣ ቅድሚ ግቡእ ግዜኦም ዝተወልዱ፣ ካብ 1 ክሳብ 30 መዓልቲ ዕድመ ንዘለዎም ናጽላታት ብዝህቦ ኣገልግሎት፣ ኣብ ድሕነት ህይወት ዕሸላት ዓቢ ኣስተዋጽኦ ይገብር ኣሎ። ሜዲካል ዳይሬክተር ናይቲ ሆስፒታል ዶክተር ቴድሮስ ተኽለ ንኤሪና ኣብ ዝሃቦ ሓበሬታ፣ ሆስፒታል ዓዲ ዃላ ዝነበሮ ሕጽረት ናውቲ ሕክምናን ክኢላታትን ተማሊኡሉ ዝምስገን ኣገልግሎት ይህብ ከም ዘሎ ብምጥቃስ፣ ምትእትታው መዕቆቢ ናጽላታት ዓቢ ኣገዳስነት ከም ዘለዎ ኣብሪሁ። ኣብ ውሽጢ ቀጽሪ እቲ ሆስፒታል ዝተሰርሐ 12 ዓራት ዝሕዝ መጸበዪ ነፍሰ ጾራት፣ ኣብ ክንክን ኣደን ዕሸልን ልዑል ኣበርክቶ ይገብር ከም ዘሎ ዝጠቐሰ ዶክተር ቴድሮስ፣ ከም ውጽኢቱ ሞት ኣደን ዕሸልን ኣዝዩ ከም ዘንቆልቆለ ብምሕባር፣ ብደረጃ ንኡስ ዞባ ዝቖመ ማሕበር ወለንታውያን ለገስቲ ደም ነቲ ሆስፒታል ዓቢ ሓገዝ ኮይኑ ከም ዘሎ ገሊጹ። ቅድሚ ሕጂ ናይ ራጅን ካልእን ኣገልግሎት ንምርካብ ናብ መንደፈራ ይኸዱ ምንባሮም ዝጠቐሱ ተገልገልቲ ብወገኖም፣ ኣብዚ እዋን እዚ ብቐረባ ዝተማልአ ኣገልግሎት ይረኽቡ ስለ ዘለዉ ጸገማቶም ከም እተቓለለ ሓቢሮም። ሆስፒታል ዓዲ ዃላ ኣብዚ እዋን እዚ ኣገልግሎት ፍወሳ ውሽጣዊ ሕማማት፣ ህጹጽ ረድኤት፣ ሕክምና ዓይንን ስንን፣ ራጅን ኦልትራሳውንድን፣ ከምኡውን ኣገልግሎታት መጥባሕትን ምቁጽጻር ተመሓላለፍቲ ሕማማትን ይህብ። ኣብ ንኡስ ዞባ ዓዲ ዃላ ሓደ ሆስፒታል፣ ሓደ ኮማዊ ሆስፒታል፣ ከምኡውን ክልተ መደበራት ጥዕና ኣለዋ። ኣብ ዝተፈላለያ ሃገራት ዝነብሩ ዜጋታት በብውዳቤታቶም ብዝወሰድዎ ተበግሶታት ኣስታት 300,000 ዶላር ኣሜሪካ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ወፍዮም። ንዝተዳለወ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። በዚ መሰረት፣ ኣብ መላእ ዓለም ዝርከቡ ግዱሳት ኤርትራውያን ብመገዲ ጉጅለ ፓልቶክ፣ EPLF ህግደፍ ቪዥን ሩም ብዘካየድዎ ጎስጓሳት ዝተኣከበ 261,158 ዶላር ኣሜሪካ፣ ማለት ኣስታት 4 ሚልዮን ናቕፋ፣ ኣብ ሕሳብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣታዊ ገይሮም ኣለዉ። እዞም ሃገራውነት ጥራይ ዝጠመሮም ብኣካል ዘይፋለጡ ወገናት፣ ቅድሚ ሕጂ እውን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ከምኡውን ንደቂ ስዉኣትን ካልእ ሃገራዊ መደባትን ተመሳሳሊ ወፈያታት ክገብሩ ምጽንሖም ዝዝከር እዩ። እዚ ከምዚ ኢሉ እንከሎ፣ ንኡስ ጨናፍር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጀርመን፣ ካብ ተጸባይነት ናብ ኣፍራይነት ብዝብል ቴማ፣ ብምኽንያት ኣህጉራዊ መዓልቲ ስንኩላን 2020 ካብ ዘካየዶ ንጥፈታት ዝተረኽበ 25,000 ዩሮ፣ ንመደባት ምጥያስ ሓርበኛታት ስንኩላን ደቂ ኣንስትዮ ክውዕል ኣበርኪተን ኣለዋ። ብዘይካዚ፣ ኣብ ከተማታት ቶሮንቶን ካልጋርን ካናዳ ዝቕመጡ ግዱሳት ኤርትራውያን ብደረጃ ተሓባበርቲ ኣባላት ተወዲቦም 3,600 ዶላር ካናዳ ከም ዝወፈዩ እቲ ካብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝተረኽበ ሓበሬታ የነጽር። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ነቶም ዜጋታትን ሃገራዊ ውዳቤታትን ስለቲ ኣበርክቶም ምስጋና ድሕሪ ምቕራብ፣ ነዚ ሰናይ ተግባር ካልኦት ወገናት እውን ክስዕብዎ ተላብዩ። ኣብ ሃገርና ነዊሕ ዓመታት ዝገበረ ሰነዳት ተዓቂቡሉ ካብ ዝርከብ ቦታታት ሓደ ቤት መዝገብ ምምሕዳር ዞባ ማእከል እዩ። ኣብቲ ቤት መዝገብ ታሪኽ ጠቀስ ከምኡውን ውልቃውን ንማሕበራት ዝምልከትን ኣገዳሲ ሰነዳት ይርከብ። ስለ ዝኾነ ድማ ኣብ ምርምርን ምድላው መጽናዕታዊ ጽሑፋትን ንዝነጥፉ ከም መወከሲ የገልግል ኣሎ። ወኪል ኤሪና ናዝሬት በይን ንዘዳለወቶ ጸብጻብ ኤደን ገብረስላሰ ከተቕርቦ እያ። ኣብ ምምሕዳር ዞባ ማእከል ዝርከብ ቤት መዝገብ ንልዕሊ 100 ዓመት ዓቂብዎ ዘሎ ሰነዳት ኣብ ምርምርን ምድላው መጽናዕታዊ ጽሑፋትን ንዝነጥፉ ዓቢ ኣስተዋጽኦ ይገብር ኣሎ። ሓላፊ እቲ ኣሃዱ ኣቶ መሓሪ ኣርኣያ ንኤሪና ኣብ ዝሃቦ ሓበሬታ፣ ካብ መግዛእቲ ጥልያን ጀሚሩ ዝተዓቀበ ክሳብ ናይ 110 ዓመታት ዕድመ ዘለዎ ዝተፈላለየ ሰነዳት ብጽፈት ተታሒዙ ከም ዘሎ ገሊጹ። ዳርጋ 110 ዓመት ዝዕድሚኡ ኣለና ማለት እዩ። መዛግብቲ ዋላ ምምሕዳራዊ ወረቓቕቲ። እቲ ሰነዳት ኣብ ምምሕዳራዊ መዳያት ዘተኮረ ወረቓቕቲ፣ ሲቪላዊ ኣዋጃት፣ ካርታታት፣ ከምኡውን ንሲቪላውን ወተሃደራውን ኩነታት ዝምልከት ጽሑፋትን ጋዜጣታትን ከም ዘጠቓልል ዝሓበረ ኣቶ መሓሪ፣ ተመሃሮ ኮሌጃት፣ ሰራሕተኛታት ዝተፈላለያ ትካላት መንግስትን ውልቀ ሰባትን ኣብ ምድላው መጽናዕታዊ ጽሑፋት ከም መወከሲ ከም ዝጥቀምሉ ኣብሪሁ። ኣባላት እቲ ኣሃዱ ኣብ ዝሃብዎ ርእይቶ፣ ብዝተማህርዎ ዓውዲ ይሰርሑ ብምህላዎም፣ ነቲ ሰነዳት ካብ ጠልን ብርሃንን ጸሓይን ቀጻሊ ምክትታል ከም ዝገብሩሉን ከይበላሾ ብግቡእ ከም ዝዕቅብዎን ብምሕባር፣ ሰነዳት ሕሉፍ ምምሕዳራት ክውከስ ንዝደሊ ሰብ እቲ ኣገልግሎት ክፉት ምዃኑ ገሊጾም። መዝገብ ክንብሎ ከለና ሕጂ እቶም ሰነዳት ማለት እዮም። እሶም እቲ ሰነዳት ከዓ ታሪኻውያን ክኾኑ ይኽእሉ፣ ውልቃዊ ሰነዳት ክኾኑ ይኽእሉ፣ ናይ ማሕበራት፣ ናይ ኦርጋናይዜሽን ክኾኑ ይኽእሉ፣ ኣድለይቲ ተባሂሎም ንዕቅቦም። ኣርካይቭ ምዕቃብ ማለት ሲ ታሪኽካ ምዕቃብ ማለት እዩ፣ ካልእ ኣይኮነን። ስለዚ ኢና ከዓ ኩሉ ግዜ ቀጻሊ ኣብ ግዜኦም ክጠፍእ ከዓ ስለ ዘይብሉ፣ ወፂኡ እውን ኣብ ግቡእ ግዜኡ ክምለስ ዘለዎ። ዝኾነ ሪሰርች ክገብር ዝደሊ ሰብ ኣባና እዩ ዝውከስ ዝበዝሐ ግዜ። ክሳብ ናይ ሕጂ እውን ካብ ናይ ቀደም ጥልያን ግዜ ኣትሒዙ ጋዜጣታት ኣለና፣ ናይ ግዜ እንግሊዝ ኣለውና፣ ወላ በቲ ዝሓለፉ ናይ ደርግ ድዩ ናይ ገለ መግዛእትታት ዝነበሩ ክሳብ እዛ ሕጂ ብድሕሪ ናጽነት እውን ኩሉ ሙሉእ ሰነዳት ኣለና። ጽቡቕ ኩነታት እዩ ከዓ ዘሎ። ክንገብሮም ዝግብኣና ጥንቃቐታት፣ መጀመርያ እቲ ቦታ፣ እቲ ናቱ ቴምፕሬቸርን ሪሌቲቭ ሂሚዲቲ፣ እቲ ናቱ ጠልን ግቡእ እቲ ንዓኡ ዝሰማማዕ ክኸውን ኣለዎ። ካብ ናይ ጸሓይ ብርሃን ክንከላኸለሉ ኣለና። እቲ ዝኾነ ደሮና ይኹን ረስሓት ክህልዎ የብሉን። ዝኾነ መግቢ ምትካኽ ሽጋራ ገለ ኣብኡ ክህሉ የብሉን። ካብ ሓዊ ንምክልኻል፣ ካብ ባርዕ ንምክልኻል እውን ሕጂ እዚ ኩሉ ጥንቃቐታት ክንገብረሉ ኣለና ማለት እዩ። ቤት መዝገብ ምምሕዳር ዞባ ማእከል ብኣሃዱታት ነባር ሰነዳት፣ ዕለታዊ ኣታውን ወጻእን ዝኸውን ደብዳቤታት፣ ከምኡ እውን ካብን ናብን ትካላት ዝስደድ መልእኽትታት ዝቖመ እዩ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታል ክትቅጽሉ ደጊመ ብኽብሪ ዕድም። ፕሬዚደንት ታንዛንያ ጆን ማጉፉሊ ብዘጋጠሞ ሕማም ኣብ መበል 61 ዓመት ዕድመኡ ትማሊ 17 መጋቢት ከም ዝዓረፈ መንግስቲ ታንዛንያ ኣፍሊጡ። ፕሬዚደንት ማጉፉሊ ንልዕሊ 10 ዓመታት ብሕማም ልቢ ክሳቐ ምጽንሑ ዝሓበረ መንግስቲ ታንዛንያ፣ ካብ 27 ለካቲት ኣብ ሆስፒታል ከተማ ዳር ኤስ ሰላም ተዓቒቡ ጥቡቕ ክትትል ክካየደሉ ድሕሪ ምጽናሕ ከም ዝዓረፈ እዩ መንግስቲ ታንዛንያ ሎም 18 መጋቢት ኣብ ዘውጽኦ ወግዓዊ መግለጺ ሓቢሩ። በዚ ምኽንያት ድማ መንግስቲ ታንዛንያ 14 ናይ ሓዘን መዓልትታት ኣዊጁ ኣሎ። ምኽትል ፕሬዚደንት ሳሚያ ሱሉሁ ሓሰን ንዝተረፈ ናይ ስልጣን ግዜ ፕሬዚደንት ማጉፉሊ ከም ግዝያዊ ፕሬዚደንት ብምዃን ከተገልግል ምዃና ተገሊጹ። ፕሬዚደንት ቱኒዝያ ቀይስ ስዒድ ኣብ ሊብያ ናይ ክልተ መዓልታት ናይ ስራሕ ምብጻሕ ይፍጽም ኣሎ። ፕሬዚደንት ስዒድ ድሕሪ 2012 ኣብ ሊብያ ዑደት ዘካይድ ዘሎ ናይ ፈለማ መራሒ ቱኒዝያ እዩ። ዕላማ እቲ ዑደት ቱኒዝያ ነቲ ኣብ ሊብያ ዝተመስረተ ግዝያዊ መሰጋገሪ መንግስቲ ዘለዋ ደገፍ ንምርግጋጽን ኣብ መስርሕ ሰላም ሊብያ ክትጻወቶ ንእትኽእል ምቕሉል ተራ ንምግላጽን ምዃኑ ክቃላሕ እንከሎ፣ ፕሬዚደንት ስዒድ ምስ ላዕለዎት ሰብ መዚ ግዝያዊ መንግስቲ ሊብያ ርክብ ምክያዱ ተቓሊሑ። እዚ ከምዚ ኢሉ እንከሎ፣ ባይቶ ጸጥታ ካብ 2011 ኣብ ልዕሊ ሊብያ ዝወሰኖ እገዳ ኣጽዋር ፋይዳ ከም ዘይተረኽቦ ሓድሽ ዝወጸ መጽናዕታዊ ጸብጻብ ሕቡራት ሃገራት ኣፍሊጡ። ንተጻረርቲ ወገናት ዝድግፉ ግዳማውያን ሓይልታት እቶም ቀንዲ ነዚ ጥሕሰት ዝፍጽሙ ዘለዉ ምዃኖም እዩ ሕቡራት ሃገራት ኣብ ጸብጻቡ ኣስፊሩ ዘሎ። ኣብ መንጎ ተጻረርቲ ወገናት ሊብያ ድሕሪ ዝተኸተመ ስምምዕ ምቁራጽ ተኹስን ሰላምን ካብ ክልቲኦም ወገናት ዝተመርጸ ግዝያዊ መሰጋገሪ መንግስቲ ብ16 መጋቢት ቃለ መሓላ ብምፍጻም ስርሑ ብወግዒ ከም ዝጀመረ ይፍለጥ። ባይቶ ጸጥታ ሕቡራት ሃገራት ክሳብቲ ኣብ ምዝዛም ናይዚ ዓመት ዝካየድ ምርጫታት ንሊብያ ክመርሕ ንዝተመርጸ ግዝያዊ መንግስቲ ዘለዎ ደገፍ ብምግላጽ፣ ተግባራውነት ናይቲ ስምምዕ ሰላም ክረጋገጽን እገዳታት ክኽበርን ኣዚዙ ኣሎ። መሓውራት መንግስቲ ሩስያ ብትእዛዝ ፕሬዚደንት ቭላዲሚር ፑቲን ንፕሬዚደንታዊ ምርጫ ኣሜሪካ ንምዝራግ ጻዕርታት ከም ዘካየዱ ኣሃዱታት ጸጥታ ኣሜሪካ ብ17 መጋቢት ኣብ ዘውጽእዎ ሓድሽ ጸብጻብ ድሕሪ ምኽሳሶም፣ ዲፕሎማስያዊ ምትፍናን ክልቲአን ሃገራት ከም ዝዓረገ ተገሊጹ። ፕሬዚደንት ጆን ባይደን ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ በቲ ተኻይዱ ዝተባህለ ምትእትታው ንፕሬዚደንት ቭላዲሚር ፑቲን ብቐጥታ ክኽሰስ እንከሎ፣ ንዝፈጸሞ ክፍደዮ እዩ ክብል ከም ዝበለ ማዕከናት ዜና ኣቃሊሐን። መንግስቲ ሩስያ ኣብ ዝሃቦ ጋዜጣዊ መግለጺ፣ ነቲ ዝቐርብ ዘሎ ክሲ ብመርትዖ ዝተሰነየ ኣይኮነን ክብል ብትሪ ድሕሪ ምኹናን፣ ንዝምድና ክልቲአን ሃገራት ብኣሉታ ዝጸሉ ምዃኑ ብምጥቃስ፣ ንምምኽኻር ንኣምባሳደሩ ካብ ኣሜሪካ ከም ዝጸውዐ ኣፍሊጡ። መሓውራት ጸጥታን ስለያን ሩስያ ብቐጥታዊ ትእዛዝ ፕሬዚደንት ቭላዲሚር ፑቲን ኣብቲ ኣብ ወርሒ ሕዳር 2020 ዝተቓንዐ ፕሬዚደንታዊ ምርጫ ኣሜሪካ ምትእትታው ብምክያድ ንፕሬዚደንት ነበር ዶናልድ ትራምፕን ንኽዕወት ከም እተንቀሳቐሳ እዮም ኣሃዱታት ጸጥታ ኣሜሪካ ኣብ ዘውጽዎ ጸብጻብ ኣስፊሮም ዘለዉ። ኣሜሪካ በዚ ተቕርቦ ዘላ ክሲ ኣብ ልዕሊ መንግስቲ ሩስያን መሓውራቱን ሓድሽ በይናዊ እገዳታት ክትውስን ከም እትኽእል እዩ ዝእመት ዘሎ። ኣብ 2016 ኣብ ዝተኻየደ ፕሬዚደንታዊ ምርጫ እውን መንግስቲ ኣሜሪካ ኣብ ልዕሊ ሩስያ ተመሳሳሊ ክሲ ብምምስራት ኣብ ልዕሊ ሰብ መዝን ጽላታትን ሩስያ እገዳታት ምውሳኑ ኣይርሳዕን። መንግስቲ ኣሜሪካ ብጉዳይ እቲ መንግስቲ ቻይና ኣብ ርእሰ ምምሕዳር ሆንግ ኮንግ ዘተኣታተዎ ጸጥታዊ ሕጊ ኣብ ልዕሊ ተወሰኽቲ 12 ሰብ መዚ ቻይና ሓድሽ እገዳ ወሲኑ። እቶም እገዳ ዝተነብረሎም ላዕለዎት ኣባላት ዴሳዊ ሰልፊ ቻይና ምዃኖም ዝሓበሩ ጸብጻባት፣ እቲ ስጉምቲ ነቲ ኣብ መንጎ ክልቲአን ሃገራት ዘሎ ምትፍናን መሊሱ ዘዕርግ ምዃኑ ሓቢሮም። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዝሃቦ መግለጺ፣ እቲ ስጉምቲ መልሰ ግብሪ ናይቲ መንግስቲ ቻይና ንመስርሕ ምርጫ ርእሰ ምምሕዳር ሆንግ ኮንግ ንምቕልባስ ዝወሰዶ ስጉምቲ ምዃኑ እዩ ኣፍሊጡ። ኣሜሪካ ኣቐዲማ ኣመሓዳሪት ሆንግ ኮንግ ኬሪ ላም ኣብ ልዕሊ እትርከቦም 10 ላዕለዎት ሰብ መዚ ቻይና ተመሳሳሊ እገዳታት ምውሳና ኣይርሳዕን። እዚ ብምምሕዳር ፕሬዚደንት ጆ ባይደን ዝተወስደ ስጉምቲ፣ ላዕለዎት ወከልቲ ክልቲአን ሃገራት ኣብ ምምሕያሽ ዝምድናታት ዘተኮረ ዝርርብ ኣብ ዘካይድሉ ዘለዉ እዩ። ብሰንኩ ድማ፣ እቲ ድሕሪ ምምጻእ ፕሬዚደንት ጆ ባይደን ናብ ስልጣን ናይ ፈለማ ምዃኑ ዝተገልጸ ርክብ፣ ኣብ ምምሕያሽቲ ኣብ ቀረና መንገዲ ዝርከብ ዝምድናታት ዝህልዎ ኣስተዋጽኦ ምህሙን ምዃኑ እዩ ዝጥቀስ ዘሎ። ወከልቲ መንግስቲ ኣፍጋኒስታንን ጉጅለ ጣሊባንን ሎሚ 18 መጋቢት ኣብ ከተማ ሞስኮ ዘተ ሰላም ኣብ ዘቃንዕሉ ዘለዉ፣ ኣብ ከተማ ካቡል መጥቃዕቲ ከም እተፈጸመ ማዕከናት ዜና ኣቃሊሐን። በቲ ሎሚ ኣብ ሰዓታት ወጋሕታ ኣብ ጽርግያ ዝተጻወደ ቦምባ ብምፍንጃር ዝተኻየደ መጥቃዕቲ፣ ሰለስተ ሰባት ክቕተሉ እንከለዉ፣ 11 ከም ዝቖሰሉ ጸብጻባት ጥዕና ኣፍጋኒስታን ኣፍሊጦም። እቲ መጥቃዕቲ ሰራሕተኛታት መንግስቲ ኣሳፊራ ትጓዓዝ ንዝነበረት ኣውቶቡስ ዕላማ ዝገበረ ምንባሩ እዩ ተገሊጹ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዕጡቕ ጉጅለ ጣሊባን ግን ኢድ ከም ዘይብሉ እዩ ሓቢሩ ዘሎ። እዚ መጥቃዕትታት እዚ ቅልውላው ኣፍጋኒስታን ንምዕራፍ ንዝካየድ ዘሎ ጻዕሪ ከይዓናቕፎ ዘስግእ ምዃኑ እዮም ምስቲ ሃገር ቅርበት ዘለዎም ተንተንቲ ዝገልጹ። መንግስቲ ኣፍጋኒስታንን ጉጅለ ጣሊባንን ኣብዚ ኣብ ከተማ ሞስኮ ዝቃናዕ ዘሎ ዘተ ሰላም ክሳተፉ ፍቓደኛታት ምዃኖም በቲ ሓደ፣ ኣሜሪካ ላዕለዋይ ተጸዋዒኣ ኣብ ጉዳይ ኣፍጋኒስታን ምስታፋ ድማ በቲ ካልእ፣ ዘተ ሰላም ኣፍጋኒስታን እወታዊ መስመር ሒዙ ከም ዘሎ ዘመልክት ምዃኑ እዮም እቶም ተንተንቲ ዝሕብሩ። መንግስቲ ዴንማርክ ኣብ ወሽመጥ ጊኒ ብኣሰካፊ ደረጃ ዓሪጉ ዘሎ ተርእዮታት ቀርሰና ባሕሪ ኣብ ምምካት ዝነጥፉ ኣሃዱ ሓይሊ ባሕሪ ናብቲ ዞባ ከም ዝልእኽ ብ16 መጋቢት ኣፍሊጡ። ኣብ ጽላት ኣህጉራዊ መጓዓዝያ ባሕሪ ብቐዳምነት ካብ ዝጥቀሳ ሃገራት ዝኾነት ዴንማርክ፣ እቲ ኣሃዱ ካብ ዝመጽእ ወርሒ ሕዳር 2021 ንሓሙሽተ ኣዋርሕ ኣብ ገማግም ምዕራብ ኣፍሪቃ ከም ዝዋፈር ሓቢራ ኣላ። ኣብ ሰደድ ዘይተጻረየ ነዳድን ባህርያዊ ጋዝን ንዝነጥፉ መራኽብ ዕላማ ዝገበረ ኣብ ወሰናስን ወሽመጥ ጊኒ ዝካየድ መጥቃዕትታትን ቀርሰናን ወሲኹ ከም ዘሎ ጸብጻባት ይገልጹ። ብገምጋም ዕለታዊ ልዕሊ 40 መራኽብ ዴንማርክ ብወሽመጥ ጊኒ ከም ዝንቀሳቐሳ፣ እዚ ድማ ልዕሊ 1.6 ቢልዮን ዶላር ናይቲ ዓመታዊ ካብን ናብን ሃገራት ምዕራብ ኣፍሪቃ ዝካየድ ንግዳዊ ምንቅስቓስ ከም ዝውክል የረድኡ። ኣብ ዝሓለፈ ወርሒ ለካቲት ኣብ ልዕሊ ዋንነት ቱርኪ ዝኾነት መርከብ ድሕሪ ዝተኻየደ ቀርሰና፣ ሰራሕተኛታታ ድሕሪ ዝተኻየደ ምርድዳእ ነጻ ከም እተለቁ ይዝከር። ነዚ ሰዓት ዝተዳለወ ዜናዊ መሰናድኦ ተዛዚሙ ኣሎ። ዝቕጽል ፈነወ ቲቪ ክትከታተሉ ዕድም። ብሩኽ መዓልቲ።